السلام عليكم ورحمة الله وبركاته. الاسم المفرد وجمع التكسير. الاسم المفرد ክንብል እንከለና እንታይ ማለት እዩ? وجمع التكسير ክንብል እንከለና እንታይ ማለት እዩ? اسم المفرد እንሀለ ዝተገሊጹ ኣሎ ንጽል ኣስማት። جمع التكسير ድማ ሕጊ ዘይክተል ናይ ብዙሕ ኣስማት። ክልተ ማለት እዩ። اسم المفرد وجمع التكسير. ጀምዕ ከምቲ ቅድሚ ሕጂ ዝበልናዮ ሰለስተ ጀምዕ ኣለና ብዓረብ። جمع المذكر السالم وجمع المؤنث السالم ሕጊ ኣለዎ። ብኸመይ ከም ዝቕየር ካብቲ اسم المفرد ናብ ጀምዕ፣ ሓደ ብዋው ኑን ወሲኽና፣ እቲ ካልኣይ ድማ ብኣለፍን ታእ ወሲኽና ንገብሮ جمع المؤنث وجمع المذكر። ኣብዚ ግን جمع التكسير ሳልሳይ ሕጊ ይክተልኒ። ሰሚዕና ክንፈልጦ ኣለና። ኤቭሪደይ ክንሰምዖ ኣለና። ብኸምኡ ድማ ሕጊ የብሉን። ወይ ንውስኽ ወይ ይጎድል፣ ኢሬጉላር جمع التكسير። اسم المفرد ድማ ናይ ሓደ ንጽል ኣስማት እንሀለ። ينقسم الاسم من حيث العدد إلى ثلاثة أقسام። ሽም ኣብ ሰለስተ እዩ ዝምቀል። ካብ እንተ ደኣ ክንፈቕዶ ደሊና من حيث العدد። ቀዳማይ من حيث العدد፣ እዚኣ ናይ ግድን ክንፈልጣ ኣለና። من حيث العدد ማለት ሓደ ክልተ እንተ ደኣ ኢልና ሽም ኣብ ክንደይ ይምቀል? ኣብ ሰለስተ። ንሓደ ዝበሃል ኣሎ፣ ንክልተ፣ ንሰለስተ። ንሓደ እንተኾይኑ ሙፍረድ ንብሎ፣ ንክልተ እንተኾይኑ ሙሰና ንብሎ፣ ንሰለስተ ወይ ካብ ሰለስተ ዝበዝሕ እንተ ደኣ ኮይኑ ጀምዕ ንብሎ። ንሓደ ሙፍረድ፣ ንክልተ ሙሰና፣ ንሰለስተ ጀምዕ። ሕጂ ሙፍረድ እንታይ ማለት እዩ? مفرد يدل على مفرد واحد أو واحدة። ሙፍረድ ክንብል እንከሎና ናይ ግድን ወዲ ተባዕታይ ወይ ጓል ኣንስተይቲ እንተ ደኣ ኮይና፣ ሓንቲ እንተ ደኣ፣ ወይ ሓደ ወይ ሓንቲ እንተ ደኣ ኮይና ሙፍረድ ንብሎ። ሙፍረድ ንጽል ወይ ከኣ ሓደ ማለት እዩ። ንጓል ወይ ንወዲ። مفرد ومفردة። ዳሕራይ ከ ሙሰና እንተ ደኣ መጺና፣ ሙሰና ማለት እንታይ እዩ? مثنى يدل على اثنين أو اثنتين። ኩሉ ሻዕ ሙፍረድ ክብል እንከለኹ ወዲ ሙፍረድ ኣሎ፣ ንወዲ ዝኸውን ሽም፣ ንጓል ዝኸውን። ሙዓልም ሕጂ እንተ ደኣ ኢለ ሙፍረድ ንወዲ እዩ። ሙዓሊማ እንተ ኢለ ግን ንጓል እዩ። ግን ንሓደ እዩ፣ ብዘየገድስ ንሓደ እዩ። ብዛዕባ ሓደ ወይ ሓንቲ እየ ዝዛረብ ዘለኹ። ሙፍረድ ሙዓልም፣ ሙዓሊማ። ሙሰና እንተ ኢለ ኸ? ሙሰና ንክልተ ማለት እዩ። የዱሉ ማለት ይኣሽር ወይ ይምልክት፣ ዓላ ኢስነይን ኣው ኢስነተይን፣ ንክልተ ወይ ንክልተ ተባዕትዮ ወይ ንክልተ ደቂ ኣንስትዮ። ኢስነተይን ክብል እንከለኹ ደቂ ኣንስትዮ። ሕጂ እንተ ደኣ ሙዓሊማኒ እንተ ኢለ፣ ሙዓልም ነይራ ሓንቲ፣ ሙዓሊማኒ ኣለፍን ኑንን ተወሲኸ ንክልተ ኸውን ኣሎ። ክልተ ሙዓሊሚን ደቂ ተባዕትዮ ሙዓሊማኒ። እንተ ደኣ ደቂ ኣንስትዮ ኮይነን እንታይ ክብል እየ? ሙዓሊማታኒ፣ ሙዓሊማታኒ ወሙዓሊማኒ። ኣብቲ ናይ ደቂ ኣንስትዮ ታእ ምስ ኣለፍ ምስ ኑን፣ ታኒ፣ ሙዓሊማታኒ። ወዲ ተባዕታይ እንተኾይኑ ንክልተ ሙዓሊማኒ። ሕጂ እንተ ደኣ ኣብ ጀምዕ ተክሲር ክንኣቱ ኮይና፣ ጀምዕ ተክሲር እንታይ ማለት እዩ? هو اسم፣ ጀምዕ ተክሲር ሽም እዩ ድማ። يدل على أكثر من اثنين أو اثنتين፣ ካብ ክልተ ደቂ ተባዕትዮ ወይ ደቂ ኣንስትዮ ዝያዳ፣ ካብ ክልተ ንላዕሊ ዝኾነ፣ ሰለስተ ንኣብ፣ ካብ ሰለስተ ንላዕሊ ዝኾነ ጀምዕ ተክሲር እዩ። እንታይ እዩ ግን ጀምዕ ተክሲር ዝፈልዮ ካብቲ ጀምዕ ልሙኣነስ ሳልም ወይ ጀምዕ ልሙዘከር ሳልም? እቲ ዝፈልዮ እንሀለ ዝብለኒ ኣሎ። لكن مع تغير أحرف الكلمة من المفرد፣ ካብቲ ሙፍረድ ዝነበረ ሽም ይቕየር፣ እቲ ቃል ይቕየር። ብኸመይ ይቕየር? ወይ ዝያዳ ወይ ንቁሳን፣ ወይ ንውስኽ ወይ ነጉድል። ሕጂ መሰለን ቀለም ነይሩ ንበል። ቀለም ሓደ ነይሩ ወይ ነለ ኣብዚ ሕጂ ሂበኒ ኣሎ። ሙፍረድ ንጽል ሽም ወጀምዕ ብዙሕ ሽም ማለት እዩ። ወጅህ ነይሩ ነለ ኣብዚ ሕጂ ምሳሌ ሂብኒ ዘሎ። ወጅህ ክንደይ ሓርፊ ነይሩ? ዋው፣ ጂም፣ ሃ። ወጅሁን ሰለስተ ሓርፍ ነይሩ። ቀዳማይ ፈትሓ ሙተሓርክ፣ እዚ ካልኣይ ሓርፍ ሳክን፣ እዚ ድማ ሙተሓርክ። ወጅሁን እንታይ ኮይኑ? ውጁህ ኮይኑ። እንታይ ዝበለኒ? እንተ ደኣ እቲ ሙፍረድ ዝያዳ ወይ ንቁሳን ኣትይዎ ጀምዕ ተክሲር ምዃኑ ክፈልጥ ኣለና። ንህለ ኣብዚ እንታይ እዩ ዝብል? ካብ ንፅል ናብ ብዙሕ ክቕየር ከሎ ግን፣ ንፁር ሕጊ ዘይክተል ማለት እዩ። ግን ንላዕሊ፣ ማለት ካብ ክልተ ንላዕሊ ተባዕታይ ወይ ከዓ ካብ ክልተ ሽም ኮይኑ ኣብ ንፁል ናብ ብዙሕ ዝቕየር። እወ፣ ሕጂ እዚ ኣብቲ ዓረብ እንታይ ኢሉ ኣሎ? تغير أحرف الكلمة من المفرد بزيادة፣ እዚኣ እያ እቲኣ። ወይ ዝያዳ ወይ ንቁሳን፣ ወይ ክንውስኽ ኢና ኣብቲ ናይ ሙፍረድ ወይ ከነጎድል ኢና። እንሀለ ሕጂ እዚ ሰለስተ ሓርፍ ነይሩ፣ ክንደይ ኮይኑ ጀምዕ ተክሲር ክኸውን? እንሀለ እቲ ዋው ኣብዚ ኣሎ፣ ዋው ኣብዚ ኣሎ፣ ጂም ኣብዚ ኣሎ፣ ጂም ድማ ኣብዚ ኣሎ፣ ሃእ ድማ ኣብዚ ኣሎ፣ ሃእ ኣብዚ ኣሎ። ግን ዝተወሰኸ እንታይ እዩ? ዋው ተወሲኹ ኣብዚ ኣርባዕተ ኮይኑ፣ ኣርባዕተ ሓርፍ ኮይኑ። ካልእ ድማ እንታይ ተቐይሩ? እቲ ሓርፍ ጥራይ ምቕያር ዘይኮነስ እቲ ሓረካት ይቕየር ኣሎ። ኣብዚ ዋ ዝነበረ ኣብዚ ው ኮይኑ፣ ኣብዚ ጂም ስኩን ዝነበረ ጂም ደማ ኮይኑ፣ ኣብዚ ድማ ዋው ተወሲኹ፣ እዚ ከም ዘሎ ተሪፉ። ሕጂ ወጅሁን ውጁህ። ሕጂ እንተ ደኣ ዝያዳ ወይ ንቁሳን ኮይኑ ወይ እቲ ሓረካት ተቐይሩ ጀምዕ ተክሲር ምዃኑ ፈልጥ እየ ኣነ። እቲ ጀምዕ ሙዘከር ሳልም ወይ ሙአነስ ሳልም ሕጊ ስለ ዘለዎ ኣይርብሸንን እዩ። ዋው ኑን ክውስኽ ኣለኒ ወይ ኣለፍታ። እዚ ግን፣ ወይ ዝያዳ ወይ ንቁሳን ክርኢ ኣለኒ። ወጅሁን። ሕጂ ከምኡ ድማ እንተ ደኣ ቀለም ወሲደ ኣብዚ ቀለሙን ቃፍ ላም ሚም እንታይ ክኸውን እዩ እዚ? ኣቅላም እንሀለ ኣለፍ ተወሲኹ ዳሕራይ ካልእ መድ ኣቅላም። እዚ ኢሚድየትሊ ጀምዕ ተክሲር ምዃኑ ክፈልጥ እየ። ንምንታይ? እቲ ሕጊ እንታይ ኢሉኒ? ዝያዳ ኣው ንቁሳን እንተሪኢኹም ኣብቲ ሙፍረድ ጀምዕ ተክሲር እዩ። ሕጂ እንሀለ ኣብዚ ሚርፈቅ ሓደ ክልተ ሰለስተ ኣርባዕተ ሓርፍ ነይሩ፣ መራፍቅ ኮይኑ ተወሲኹ። ኣብ ኣብ ነይሩ ኣባእ፣ የውም ኣያም፣ ረጁሉን ኣርጁሉን። ሕጂ ኣብዚ የለን፣ ዋው ኑን የለን፣ ኣለፍታ የለን። እዚ ጀምዕ ተክሲር እዩ። اكتب مفرد كل كلمة كما في المثال. እንሀለ ሕጂ ሂቡኒ ኣሎ፣ ሙፍረድ ሂቡኒ፣ ጀምዕ ግበሮ ኢሉኒ። ሕጂ ጀምዕ ሂቡኒ፣ ሙፍረድ ግበሮ ኢሉኒ። ኣብዚ ድማ ሙፍረድ ሂቡኒ፣ ጀምዕ ግበሮ ኢሉኒ። ኣንጻር ማለት እዩ። ሕጂ ኣብዚ ጀምዕ ሂቡኒ፣ ሙፍረድ ክገብሮ ኣለኒ። ሙፍረድ፣ اكتب مفرد ስለ ዝበለ። ኣብዚ ድማ ሙፍረድ ሂቡኒ፣ ጀምዕ እነለ። ንውሰድ ሕጂ። ሓዋዊስዎ ኣሎ ማለት እዩ። እንተ ደኣ ጀምዕ ሂቡካ ሙፍረድ ግበሮ፣ እንተ ደኣ ሙፍረድ ሂቡካ ጀምዕ ግበሮ። طيب። ውጁህ። ውጁህ፣ ወጅህ። ወጅህ፣ ኣይዋ፣ ማሻኣላህ፣ ውጁህ። طيب፣ ውጁህ፣ ኡሙ ከሪም ጌራታ፣ ውጁህ፣ ውጁህ፣ ውጁህ እንታይ ማለት እዩ፣ ኡሙ ከሪም? ገጽ። ኖ፣ ኖ፣ ገጽ ሓደ እዩ። ገጻት። ኦኬ፣ ብዙሕ ገጽ፣ ኣትሊስት ከምቲ ሰብ ዝፈልጦ። ገጻት። ገጻት፣ ኦኬ፣ ኦኬ። ገጽ ሓደ እዩ፣ ውጁህ ግን ብዙሕ ገጽ ካብ ናይ ሰለስተ ኣርባዕተ ገጻት ወይ፣ ኦኬ፣ ውጁህ። ኣብዚ ኸ? መራፍቅ። መራፍቅ፣ መርፈቅ ትኸውን? ኣይዋ፣ መርፈቅ። መርፈቅ እንታይ ማለት እዩ? እንታይ ሽሙ? መራፍቅ፣ ምስ መራፍቅ ኩኑ፣ እንታይ ሽሙ? መርፈቅ እቲ ናይ ኢድ ክልተ ናይ ኢድ ዓጽሚ፣ ወዱእ ክንገብር እንከለና መርፈቅ። واغسلوا أيديكم إلى المرافق። እዚ ዓንካር፣ ምሽ ዓንካር፣ እዚ ኩርናዕ አይደል? ኣይዋ፣ ኩርናዕ። ኣዎ። መርፈቅ፣ መርፈቅ። መራፍቅ። ኣብዚ ኸ? መራፍቅ። ኣርጁል? ኣርጁል፣ ኣርጁል፣ ኣእጋራት ማለት እዩ፣ ምሽ? ኣይዋ። ርጅል። ርጅል፣ ኣይዋ፣ ርጅል። ኣርጁል፣ ሕጂ እዚ ጀምዕ ተክሲር እዩ። ኣርጁል፣ ኣዎ። ርጅል። طيب፣ ማሻኣላህ። ኣብናእ፣ ኣብናእ ድማ ውላድ ማለት እዩ፣ ብዙሓት ቆልዑ። ኣብናእ ደኣኒ ወለድ ክንብል? ኣብናእ ሓደ እንተኾይኑ ኸ? ካብቲ ዘ ሴም ሓርፍ። እብን፣ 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 ኣይዋ። ሶሪ፣ እብን። እብን። እወ፣ እብን። ኣባእ ድማኒ ኣቦታት፣ ኣብ፣ ኣብ። ኣቡን ድማ ኣቦ። ኣይዋ። ኣያሙን ድማኒ፣ መዓልትታት፣ የውሙን ሓንቲ መዓልቲ። ማሻኣላህ። መራፍቅ ጉምቦ ኢድ፣ ርስት ድማ ብእንግሊሽ ጉምቦ ኢድ። እንታይ እዚኣ? ኣፍ። ኣፍራዱን፣ ምን ሽሙ? ንጽላት ወይ ድማ ሲንግልስ ንጽላት፣ ፍሩድ። ሓደ። ፈርድ። ፈርድ፣ ኣይዋ። ኖ፣ ኖ፣ እሞ ኣፍራድ እንታይ ሽሙ ማለት ዶ ኣይኮነን? እዚ ግድነታት ዝኾኑ ኖ፣ ኖ፣ ዋጅብ? ኖ፣ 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 እቲ ፍሩድ፣ ፈርድ ብዳድ እዩ። ብዳድ፣ ኦኬ፣ ኦኬ። ኣፍራድ እዚ ግን ንጽላት ማለት፣ ብዙሓት ድማ፣ ኣፍራድ ብዙሓት ሰባት ንጽላት ማለት እዩ። ፍሩድ ድማ? ኖ፣ ኖ፣ ኣፍራድ ብዙሓት። ፈርድ ድማ ሓደ። ኣይዋ፣ ፈርድ ሓደ። ብዳል ክኸውን እንከሎ። ብዳድ እንተኾይኑ ግን ፈርድ ሓደ፣ ፍሩድ እቲ ካልእ ማለት፣ ካልእ ማዕና ኣለዎ። ኣይዋ። ሰያራቲን፣ ምን ሽሙ መኪናታት፣ ብዙሓት መካይን፣ ሰያራ ድማ ሓንቲ። ኣይዋ፣ እዚአን ኣለፍታ ኣልጊሰ ታእ መርቡጣ ኣቐሚጠ እዚኣ ሰያራ። ታእ መርቡጣ ትመጽእ። ኦኬ። ቂሰሱን፣ ብዙሓት ዛንታታት። ቂሳ ድማ ኣይዋ። ሓንቲ ዛንታ። ኣይዋ፣ እዚኣ ሳድ ኣልጊሰ ቦታ ናይ እዚኣ ሳድ፣ ካልኣይቲ ሳድ ታእ መርቡጣ ክጽሕፍ እየ። ቂሳ። ስያብ፣ ክዳን፣ ኣስያብ። ስያብ፣ ክዳውንቲ። ኣስያብ ከዓ ብዙሕ፣ ሓቀይ? ኖ፣ ኖ፣ ኣሊፍ ንወስኸላ? ኖ፣ ኣሊፍ ላም ተወሲኽኪ እንታይ ሽሙ ኢኺ ትገብርዮ ዘለኺ? ካብ ነኪራ ማዕሪፋ ኢኺ ትገብርዮ ዘለኺ። ስያቡ። እዚ ሕጂ ስያብ ሙፍረድ ናቱ ሓደ እንተ ደኣ ኮይኑ፣ ሰውብ። ሰውብ ማለት ሓደ ክዳን ማለት እዩ? ሰውብ። ኣስያብ፣ ሰውብ። ሰውቡን። እሺ። ስያብ። ሰውቡን። ኣብዚ ድማ ቅሳ። ኣብዚ ድማ ኣብ፣ ኣቡን። እብኑን። ኣብዚ ድማ ረጁሉን። ኣርጁል፣ ሪጅል፣ ሪጅል፣ ሪጅሉን። ኣብዚ ምርፋቁን። ወጅሁን። የውሙን። ፈርዱን። ሰያራ፣ ኣብዚ ድማ ሰያራ። ተፈደል። ሰዓት። ሰዓት። ሰዓቱን። ሰዓቱን ወይ ሰዓት። ጽቡቕ፣ ማሻኣላህ። ሰዓ። ሰዓ። እንታይ ተቐይረ ሕጂ ብዚ? እንታይ ተቐይረ? ነዚኣ ኣለፍ ኣልጊሰያ፣ ነዚኣ ታእ ኣልጊሰያ፣ ከምዚ ገይረ። ሰዓ። ጀምዕ ሙኣነስ ስለ ዝኾነት እያ፣ ነዚኣ ታእ መርቡጥ ኣልጊሰ፣ ኣለፍን ታእ ወሲኸ። ሰዓት ኢለ ነይረ። ሰዓ። እዚኣ ድማ ኣጥባቕ። ድማ ከምዚ ረሻውንቲ ማለት እንዲ ሙሽ? ኣጥባቕ፣ እንታይ ሽሙ? ሸሓንታት። ወላ እቲ ቢያትታት። ቢያትታት። ረሻውንቲ እውን ይኸውን እዩ። ጽቡቕ ኣለኺ። ኦኬ። ለኣኑ ኣብቲ ኣብ ቁርኣን ድማ ጠበቕ? ጠበቕ፣ ኣይዋ። ጠበቕ። ጠበቕ ረሻውንቲ ይኸውን እዩ፣ ሸሓንታት፣ ጠበቑን። ኦኬ። ኩቱብ፣ ክታብ፣ ኣያት፣ ኣያ፣ ኣያ፣ መራ፣ ኣያ፣ ኣያ፣ መራት፣ መራ። መራ። ማሻኣላህ። ሕጂ ካብዚአን ቀልጢፈ ክሓትት፣ ውጁህ እንታይ ዓይነት ጀምዒ? ጀምዒ ተክሲር። መራፍቅ ከ? ተክሲር፣ ኩሉ ተክሲር ዘይኮነ። ኖ፣ ኖ፣ ኣርጁል ከ? ቀልጢፍኩም ንገሩኒ። ኣብናዕ እንዳረኣኹም እቲ ሙኣነስ፣ እቲ ሙፍረድ ተጻሒፉ ስለ ዘሎ፣ ኢሚድየትሊ። ኣባእ። ጀምዕ ሙሰለም። ኖ፣ ኖ፣ ጀምዕ እንታይ? ተክሲር ድዩ? ኣብ ርኢኻ፣ ኣባእ እንታይ ተቐይሩ ኣሎ? እንታይ ኢልና? ጀምዕ ተክሲር እንታይ ማለት እዩ? ምሽ ዲፊኒሽን ወሲድና? ወይ ይጎድል ወይ ይውሰኽ። ኣብዚ ኸ ኣብ ነይሩ፣ ኣባእ ኮይኑ። እንታይ ዓይነት? ተክሲር። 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 ኣያም ከ? እንሀለ እንዳረኣኻ እቲ ሙፍረድ፣ እቲ ማዲ። ተክሲር። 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 ኣፍራድ ከ? ተክሲር። ሰያራ፣ ሰያራት። ጀምዕ እንታይ ሽሙ? ሙሰለም። ሙአነስ፣ ሙአነስ። ሙአነስ ሰሊም። ሳልም፣ ሙአነስ ሳልም። ሳልም። ሕጊ ዘለዎ ሳልም፣ ሙአነስ ናይ ደቂ ኣንስትዮ ሕጊ ዘለዎ፣ ሙአነስ ሳልም፣ ኣሊፍ ታእ፣ ሰያራ ነይራ፣ እዚኣ ተኣርጊሰ ሰያራት ገይረ። እዚ ሕጂ ተክሲር ኣይኮነን፣ ላን ሕጊ ስለ ዘለዎ፣ ጥራይ ብኣለፍ ብታእ እዩ ዝውዳእ ዘሎ ሰያራት። እዚ ኸ ቅሰስ እንታይ ዓይነት እዩ? ተክሲር። ተክሲር። ስያብ እንዳረኣኻ እቲ ተክሲር። ተክሲር። ላን እቲ ለውጢ ንርኣዮ። ኢሉ፣ እቲ ለውጢ እንታይ ኢሉ እቲ ዲፊኒሽን ወይ ትውስኽ ወይ ተጉድል። ኣብዚ ኸ ሰዓት፣ ሰዓ ርኢኻ ሰዓት። እወ፣ ሙአነስ ሳልም። ሳልም። ኣይዋ፣ ጀምዕ ልሙአነስ። ኣብዚ ኸ ኣጥባቅ እንታይ ዓይነት ጀምዒ? ምን ሽሙ? ተክሲር። ተክሲር። ኩቱብ። ተክሲር። ኣያት እንታይ ዓይነት? ጀምዕ ተክሲር። ተክሲር። መራት። ጀምዕ ተክሲር። ሕጂ እንታይ እዩ ዝወስድ? ጀምዕ ተክሲር ወይ ይውስኽ ወይ ይጎድል። ጀምዕ ልሙአነስ ሳልም ግን መብዛሕትኡ ብታእ መርቡጣ፣ በዚኣ ታእ ወይ በዚኣ ታእ ስለ ዝውዳእ፣ እቲ ሕጊ ናቱ እንታይ? ነዚ ኣልጊሰ፣ ነዚ ታእ መርቡጥ ኣልጊሰ፣ ኣለፍን ታእ ይውስኽ ኣለኹ መጨረሽታ። እዚኣ ብኸምዚ እንተ ደኣ ትውዳእ ኮይና፣ ብታእ መርቡጣ እንተ ደኣ ትውዳእ ኮይና ሙፍረድ፣ መብዛሕትኡ 90% ኣብ ኣለፍን ታእን እያ ዝህልዎ። 90%፣ ኩሉ 100% ኣይኮነን። ገሊኡ ኣለዎ ፍልይ ዝበለ ሕጊ ዘለዎ፣ ግን መብዛሕትኡ ታእ መርቡጣ እንተ ርኢኹም ወይ እንተ ርኢኽን ብኣለፍ ታእ ትውዳእ ጀምዕ ተክሲር ክገብራ። ወሰላሙ ዓለይኩም ወረሕመቱላሂ ወበረካቱ። ኢላ ሊቃኢን ኣኸር። ጀዛከላህ ኸይር። ባረከላሁ ፊክ ኡስታዝ። عصيت والذنب كبير، وإني في حزني أسير، مقيد بذنبي يا رب. فهل يستحق يا إلهي العفو مجرما مقر بالذنوب يا إلهي؟ يا إلهي، يا إلهي، يا إلهي، يا إلهي. أنت الذي خلقتني، رحمتني ورزقتني، دوما يا رب قد كنت معي. لكنني نأيت عنك، نسيت ما قد كان لك، وسرت في طريقي يا إلهي. يا إلهي، يا إلهي، يا إلهي، يا إلهي. أنت الذي خلقتني، رحمتني ورزقتني.